ኣታ ርእሲ ደብረፅዮን። ኣረ ባባ ይቅርታ። ሲኢልካ ኣፍካ ዘምፀልካ ኣይትናገር ከም ጌታቸው ረዳ ኢለካ። ዘይሓሰብክዎ እኮ እያ ሸዊዳትኒ። ንቓሕ እንዶ ሲኢልካ ኩሉ ግዜ ፈዛዝ ኣይትኹን ከም ወዲ ወረደ። ኣታ ኣቦ ኣፋ ኸስ ጥዑም እኮ እዩ ነይሩ፣ ተግባራ እያ እምበይ ሕማቕ። እዚኣ ናይ ጀነራል ምግበይ ስልቲ እያ ትጥቀም። ብኣፋ ተእምነካ፣ ብተግባር ተኽስረካ። ኸዚ ግን ክብቀላ እየ። ቂመኛ ኣይትኹን ከም ጀነራል ፃድቃን። ንዓኣ ክትብቀል ኢልካስ ንዓና ክትመላለአና? ዋ፣ እንታይ ግበርናካ? እሞ ኩሉ ሓዲገ ፖለቲከኛና ናይ ቀሺ ዶ ክመሃር? ኣታ ሓዲኡ ሓዝ። ሲኢልካ ከም ኣባ ሰረቀ ብርሃን ኣብ ክልቲኡ ጠውለቕለቕ ኣይትበል። ኣዮኻ ኣታ ጓል ተኸለት ጓል ትመጽእ እያ። ዋ ኣቤል፣ መርዓዊ ኾንካ ዲኻ? ትኾንካ ለይትኣቱ ናብዚ ዳስ። ዋይ፣ ኣናስገባም ሰርገኛ ኢሎም ከባርሮምና። ጥልልኽ እዚ ቪድዮ ረእዮ። ተኾይኖም ማለት እዩ። እንታይ ፈሊጥና? ብሱር ለዛ መርዓት ስዒ ዋላ እያ። ኣብ መርዓ ምድርስ ብመንእሰይ ገይራ ተባርረና። ዋ፣ ኣበይ ነበረት ስዲ ዕባይ ወደይ? ዋ፣ ኖ፣ ኖ፣ እዚ እኮ ባህሊ እዩ። እዚ ባህሊ ይኾነ ንዕቐት እዩ። ግን ደሓን ክብቀላ እየ። ባይ። ዋ፣ እንታይ ትገብር ሓሲብካ እዩ? እሱ ለ ብታርኡ ኣብ ሳልስቲ ትመጽእ ተላ ኣናስገባ መርዓት ኢሉ የባርራ። ሓዳር። ትተምቶ ቀሊል። ዋይ፣ ሕደግ ወደ ይብላዒ። ሱቕ ማሊ፣ ከምኡ ናኺ ስዲ ስዲ ኺኒ ኢኺ። ኸዲ መርሓ እኳ ንዓብና ዝተበሎ። ምቅርተይ፣ ኣነ እኮ ብጣዕሚ እየ ዘፍቅረኪ። እንታይ ተኾንካ? ምቅርተይ ትፈልጢ እኮ ኢኺ፣ ልዕሊ ማዘረይ እኮ እየ ዝፈትየኪ። ወይ ዝጠርና ብኹሉ ሓዚ ልዕሊ ሰም ዝይውላ። ወይ እምቢ ናርኺ ክንደይ ገዛና ሸጠ እኮ ስራሕ ከውፀልኺ ነይረ እየ። ወይ ኣንቲ ገዛ ክሸጠልኺ ነይረ እየ። ብሱር ጎደና ሓደርና ኮነ ገብርና ወሲኛ እዚ ቆልዓ እዚ። ንዕና ብስርሑ ክነውረ ኢና። ኣታ ምሽሙሽ እንታይ ኢኻ ትነርካ ሰሚዕናካ ኢና ኢለካ ኣለኹ። ኣይትሓዙለይ ስለ ዘፍቅራ፣ ኣይትሓዙለይ፣ ኣይትሓዙለይ ስለ ዘፍቅራ። ኣሜሪካ ለስ ንዓየ ቪዛ ከሊእኽኒ። ቡቺ፣ ቡቺ፣ እንታይ ታኾንካ? ኣቦዋ፣ ከልቢ ጠፊእኒ የርእኹም ኢዶ። ስኻ ለዘርከብካ ሽንኳን ከልቢ ህይወት ሰብ እኳ ይጠፍእሎስ። ኣቦዋ፣ በረራ እኮ እዩ እኒአዎ ኮይኑ ዝኸልእ ጽባሕ ናብ ኣሜሪካ። ዋ፣ ናብ ማን ኻ ድኻ ኣሜሪካ ክኸድ ማለት ቪዛ መፂሉ ንቲ ከልቢ? ዋ፣ እወ፣ እንዲያም ይመላለስ እኮ እዩ። መድኃኔዓለም ኣቦይ፣ ኣነ ሰብ ተኸሊኤስ ከልቢ ግን ይኸድሎ። ዋይ። ዋ፣ ኣቦ፣ እንታይ ትብለኹም? እንትን፣ ኣነ እየ እኮ ከልብኹም ዝወደይ። ዋ፣ የስኹም እዩ፣ ናይና ከልቢ እኮ ጻዕዳ እዩ ነይሩ፣ ንስኹም ግን ጸሊምኹም። ችግር የብሉ፣ ዋላ ጻዕዳ ቀለም ትቐበኒ ኢኻ። ዋው፣ ዋው፣ ዋው። ዝኹላይ ቅርሺ ሲ እንታይ ማለት እዩ? እ? ኣቦ ገሬ፣ ታማ በይንኹም ትናገር ኣለኹም? ሱቕ ማሊ፣ ሕልሚ ይፈትሕ ኣለኹ። ቅርሺ ምሃብ ሲ እንታይ እዩ? ኣበይን ወድኹም እሞ ዘይፈትሐልኹም? ኣቲ ዝቆቱ ፈቲሑ ዘይፈልጥ ዶ ሕልሚ ክፈትሖ? በሉ ንዓይ ንገሩኒ፣ ኣነ ክፈትሐልኹም እየ። እሺ፣ ንዚ ዓሻ ወደይ ሲ ሓንቲ ጓል ሲላ እያ ቅርሺ ትቦ። እሱ ለካ ኣና ተቐበለ ንዓይ ይበኒ። ኸዚ እንታይ እያ እዛ ሕልሚ እዚኣ እስኪ ፍትሕለይ እዛ ጓለይ ክትርድእኒ ይኽኣለቲ። ሕልሚማ ተጻራሪ እዩ። እዚ ማለት ወድኹም ካባኹም ቅርሺ እናሰረቐ ነዛ ጓል ይባ ኣሎ ማለት እዩ። ዋ፣ ሓቃ ዳታ? ዋ፣ ባባ ሕልሚ እኮ እዩ ትኽክል ዘይኮነ። ዋ፣ ኣቲ ዝኽረ ጥዑይ ገይረ ክፍትሖ እየ እዚ ሕልሚ። በቃ፣ ሃምኣ እያ ትፍታሕ እዛ ሕልሚ። ብሱር ለዛ ቅርሺ ትቕበሎ ዘላ ጓል ስኺ ኢኺ ሌባ። ኣምጽያ ቅርሸይ፣ ኣምጽያ እቲ። እስረትን ውርደትን ኸይነን መዘናዓይ። ዝሓሳድ ምስራሕ እኮ ከልአና። መን ደላ ሓሲድካ? ኣታ ኣስተኳል መንግስቲ። ኦኬ፣ እንታይ ገርካ? ኣታ ዘይሕጋዊ ሰብ ምዝዋር ጀሚረ ነይረማ። ኸዚማ ባዕሉ መንግስቲ ኣትይዎ ዋቃ። እንቲ ወጣት ሲ ካብ ዓዱ ናባረረ። ቃ ባዕሉ ተቋፂርዎ ዝመስመር እያ ካብ ስራሕና ኣትዩ ሓሳድ። ዋ፣ ሓቅኻ ድኻ? ኣታ ወዋይ፣ በቃ ናይ ሊብያና ናይ ስዑዲ መስመር ሲ መንግስቲ ባዕሉ ተቋፂርዎ እኒኦ። ዋ፣ ሕጂ ከ እንታይ ክትሰርሕ ኢኻ? ኸዚማ መንግስቲ ዘይፈትዮ ስራሕ ክጅምር እየ። እዋ፣ መንግስቲ ዘይፈትዎ እንታይ ክትሰርሕ? ልምዓት መስኖ ክጅምር እየ። ካብኡ መንግስቲ ኣይሕስደኒ። ከምዚ ዓይነት ስራሕ ኣይፈቱ መንግስትና። እንታይ ታውን ካትበክለኻ? እዛ ፍቕረኛ እንድያ ምስኻ ትምርዖ ኣለኻ። እንኳዕ ለኸደትልኻ እዛ ፎርጅት ናይ ቻይና ንብረት። ኣታ ሞይ ትብላ ይዓኽ፣ ሼፓም ከያታ ነይራ። ኣታ ብስፖንጅ እናገበረት እያ ትሽውደካ ነይራ እምበይ፣ መዓንኮራ መን ውሽጢ ዝበለት እያ። ፈልጣ ኣለኹ ኢለ እኳ። ጨጉራ እንዲ ልፈትዮ ነይረ ይዓኽ። ኣታ ጨጉራ ናይ ፈረስ እዩ ወይ እምበር ባንከር እኮ እያ ትቑርጠጥ። መልክዓ ግዲ ሽኮር እያ ወደ ነይራ። ዋይ፣ ኣታ መልክዓ ሕሩጭ እዩ ዋይ። በቃ ሃይላይ ሕሩጭ ካብ ስርሑ ዳመጥሓን ክመጽእ ኣሎ። ንዑ እያ ትመስል። ዋይ። ተሳ ኣታ ብዒት። ባይ። ኧረ ማዘር ሕደግኒ ከብዲ ይሕመኒ ኣሎ እዩ ባይ። ዋይ፣ 24 ሰዓት ሙሉእ ሞባይል እናጠቕጠቕካ እንዶ ትሓድር ኣለኻ። ኣረ ገና ካሊእ ክትሓምም ኢኻ። ኣረ ባባ፣ ከብዲ ቅርፀስ ምስ ሞባይል እንታይ ዘጋንን እኒኤዎ? ስኾን፣ ንስኻ ካብ ካሊእ ላዕሊ ፈሊጥካ ደንጎላ። እዛ ጓል ገረ ኢለ ሙሉእ መዓልቲ ኣብ እዝና ሸኩዓ ደርፊ እናሰምዐት፣ ቋማ እዝና ኣዛን ኮይና። ኤህ፣ ካብዚ ምሓረና። ዋይ፣ ኣረ ንስኹም ሳክታማት ኢኹም። ረኣዮ፣ ንወለዱ ምፅራፍ ጀሚሩ። ዋይ ወደይ፣ ዝብለ ሞባይል ኣጋንንቲ ስዒሮሞ ደኣ ኾኒ። ኸድማ ናይ ገብርኤል ጸበል ኣምጽሉ። ንመን እዩ እዚ ጸበል? ደሓንዋ ጽናሕ። እወ፣ ሃቢ፣ ሃቢ፣ ሃቢ። ቀደምሲ ኣብ ገረብ እዩ ጋኔን ዘግነና ነበረ። ናይ ሎሚ ወለዶ ግን ኣብ ሞባይልኩም እዩ ጋኔን ዘግነኩም ዘሎ። ውጻእ ብስም ገብርኤል ናይ ሞባይል ጋኔን። ወይ፣ ባህር ሕደጉና። ኣየ፣ ኣየ። ዋይ፣ ሄዱ ኮንኩም? ተኣኮኹ እኮ መርዓ ጸዊዕና። የስ፣ ስጋ ክንበልዕ ኢና። ኣታ ታይ ስጋ ክንበልዕ? ጁባና እባ ክንብላዕ። ዋ፣ ታይ ንምባል ደሊኹም እዩ? ተኣኮኹ እኮ ገጠር እዩ እኒኦ። ካብዚ ናብ ዓድኹም ድማ ንሓደ ሰብ መሳፈሪ 3000 እዩ። ንሰለስቴና ድማ ዳርጋ 10,000 ክነውፅእ ማለት ድዩ? ኖርማል፣ ተሽግር ነይዎ ድዩ? ኣታ ኩርኩር፣ ባዕሉ ዶ ሰሪሑ ዘምፅኦ ይመስል እዚ ቅርሺ? ዋ፣ ዝተኸፈለ ይከፈል ክንኸድ ኢና ኣይንቐርን። በሊ ንኣኮ ክልተ ፅምዲ ተሓራሲ መሬት ኣዘጋጅየልና በልዮ ኢኺ። እንታይ ክንገብሮ ተሓራሲ መሬት? ክሻብ ነዳጅ ዝመፅእ ኣብኡ ሓሪስና ክንበልዕ እምበይ መምለሲ ትበሃል ቅርሺ የብለይ። ኣታ ጨባጥ፣ ንዓስ። ውይ፣ ኣታ ጨባጥ ኢሉ እኮ ይጸርፈካ ኣሎ። ኣቲ ችሪ ንዓየ ይኾነ ምስ ነብሱ እዩ ዘዋግዕ ዘሎ። ኣታ ሩማስ፣ ንዓስ። ዋ፣ ኸዚ ሰው ዚሕዎ ደ መሰልኒ ኢለ ጽንሕማ ብኹርኹም ይጥሩስ ሓነግ ቢለ ይመጽእ። ዝሓወይ፣ ታይ ሰምዐካ? ኣይ፣ ሕዚ ማስ ኢልኻ ለለካ ውጽእ። ዋ፣ ብቐትሩ ክትዘርፈኒ? ኣታ ጉዳይኻ ታይ ታይ ኔካ? ዘለኒ ደኣ ብዙሕ ሓዝ ክነግረካ። ጨለ። ናይ ክልተ ወርሒ ናይ ገዛ ክራይ ተኸፈለን እኒአኒ። ናይ ዳሙንስን 5000 ለቓሕ እኒአኒ። ካብ ልዕሊ ጸገም ጸገም እዩ። ተደሊኻ እሱ ከካፍለካ። ኦማል፣ እዚ ኩሉ ችግር ሒዝኻስ ምስ ጓል ትዘውር? ኪድ ወድዛ ዕጹፍ። እሺ ዝሓወይ። ድኽነት ምሕማቑ። ኮይንካ ድኻ መዓረይ? ወየ፣ እዚ ሓድሽ ስራሕ ዝኸፈትክዎ ከሲረ እኮ ዕዳ ብዕዳ እየ ኮይነ እኒአኹ። ኤህ፣ በቃ ይዘኻ ዝሓወይ። ዋ፣ ዝሓወይ ድኺ ዝበልኺ? እወ ዝሓወይ። በሊ ክትፈልጢ ጽባሕ ኣቦይ ውርሲ ኢሉ 400 ካሬና 2 ሚሊዮን ቅርሺ ክፍርመለይ እሺ ዶ? ውይ፣ ውይ፣ ሰብኣየይ መዓረይ፣ ኣሰይ፣ ሕስታ ኢና ንገብሮ እዚ ቅርሺ። ዋይ፣ ኣቲ ቅርሺ ክስእን ተለኹ ሓውኺ፣ ከግኒ ተለኹ ሰብኣይኺ ድየ ዝኾን ዘለኹ? በቃ ንሕና ወዳት ቅርሺ ተዘይብልናስ ከም ሰበይቲ ቆጽራ ናይ ወዳ? እዋ። ዋይ፣ እወ ትብላ ዝሃለያ፣ ኣቲ። ዋይ፣ ኣብነ ኣረጋዊ ኣቦይ፣ ኣንታ ወንድ አይደለክም እንዴ? ተመተክ ትመጣለህ እኮ፣ ውርደት እኮ ነው። ኣዘናግቶኝ እኮ ነው። ዝም በል ዝንጉዕ፣ ና አሁን ሄደን እንቀጠቅጠዋለን። ሕኑ ዘይፈልጥ ወዲ ኣርጊ። ስማዕ፣ ራ፣ ማእጉሩን፣ ከዛ ጠረ፣ በካልቾ። ና፣ ና፣ ጀግናው፣ ጀግናው፣ ና። ይሄ ነው። እ? ይሄ ነው። ይሄ? አዎ። አንድ ሰው ነው አላልከኝም እንዴ? እና አንድ ሰው እኮ ነው። ይሄ ብቻውን ደርዘን እኮ ነው ይሄ። ዋ። ግን አቡነ አረጋዊ ያውቃል። እሺ፣ አይዞህ፣ ሂድ፣ ምታው፣ ምታው። አንተ አታግዘኝም እንዴ? እኔማ አንተ ከኋላ ነው የምሆነው። መኪና ይዘህ በለኝ። ከኋላ ነው። አይዞህ፣ ሂድ፣ ምታው። አይዞህ። እሺ። ወይ የገደለው። አታግዘኝ እንጂ ወዛ ነዳፍ። ራሱ አቡነ አረጋዊ ይሓግዝኻ። ቻው። ኣታ እቲ ፈተና ኣምጺኻዮ ዶ? እወ። ኣያ ዝወደይ፣ ክንደይ ከምጺኻ? ደፋፊንካዮ እኮ ኢኻ ትኾን። ካብ 0 ማ 10 ኣምጺአ። ዋ፣ እንታይ ትብሎ? ኣይ፣ ካብ 10 0 ክብል እዩ። ኣታ ድንዙዝ፣ ዋላ ሓንቲ ሕቶ ምምላስ ተኣቢካ። ዋይ፣ ፈሊጦማ ከቢድ ሕቶ እዮም ኣምጺኦምልና። ዋይ፣ እንታይ እንታይ ድዩ ነይሩ እዚ ሕቶ? እስኪ ንገረና። ቀዳመይቲ ሕቶማ፣ ኣንጭዋ ብበዝሒ ዝርከባሉ ቦታ ኣበይ እዩ? ዋይ፣ እዚማ ቀሊል፣ ኣብ ጉድጓድ ይርከባ ኢልካ ድዩ ትምልሶ? ኖ፣ ኖ፣ ኣብ ጉድጓድ ዘይርከባ። ዋይ፣ ኣበይ ድየን ማለት ዝርከባ? ኣብ ትሕቲ ዓራትና። ተሰታ ሙት፣ ክሳብ ሰዓት 6 ቀትሪ ትድቅስ። ዋይ፣ ሕደግዎ ኢለ ይደቅስ። ሱቕ ማሊ፣ ሙሉእ ለይቲ ኣብ ቲክቶክ እናተጀናጀነ ሓድር፣ ካብኡ ሙሉእ ቀትሪ ይድቅስ። ንስኻ ግን ምስ መን ኢኻ ሙሉእ ለይቲ እናተጀናጀንካ ትሓድር ኣለኻ? ምስ ቤቲ እዛ ኣብ ኣሜሪካ ዘላ። እ? እሞ ተኾይንካ ቀትሪ ለይተዋጋዕ፣ ካብ ምሸት ንዓና ትርብሸና። ብናይና ምሸትማ ብኤሜሪካ ቀትሪ ስለ ዝኾነ እኮ እዩ ምሸት ምሸት ዝዋጋዕ ዘለኹ። ናብ መን ኢኻ ድኻ? ኤሜሪካ እያ ዘላ እዛ ቆልዓ? እወ፣ ኤሜሪካ እኒኣ። ኣነስ ክቐልል መዓት፣ ናይ መጻኢ እንጀራና እኮ እየ ዓጽየ ነይረ። ዝወደይ ደቅስ፣ ምእንታይ ምሸት ብደንቢ ጌርካ ትዋጋዕ ዝወደይ ደቅስ። ደቂ ናይ ኣካውንትና ተወቂዑ ስለ ዘሎ ኣብ ውሽጢ ፕሮፋይልና ኣቲኹም ሓሙሽተ ሓሙሽተ ግዜ ኮፒ ሊንክ ግበሩልና። ኮፒ ሊንክ ግበሩልና። ስማዕታ ፈዛዝ። ኣቤት ባባ። እዛ ሰበይትኻስ እስታላ ናይ ኣሜሪካ ላሕሚ ግዲያ ስኢና ኮፍ ኢላ ትቕልብ። ዋይ፣ ኣቱም ከምኡ ይበሃል እዩ። ይበሃል እዩ። ንሕና ክንዲ ዝቐለብናዮም፣ ናይ ገዛ ክራይ ከይጨናነቑ ኢልና ኣብ ገዛና ክንዲ ዝቐመጥናዮም ቀቢጦም። ኸዚ እንታይ እኒአዎ ፀብሒ ምስራሕ ተሓግዘትኪ፣ ገዛ ምልዋል ተሓግዘትኪ፣ እንታይ እኒአዎ ችግር? ኣታ ኣባ ከመይ ኢላ ክትሰርሕ ተደኸማ ኸ? ዋይ፣ በል ካብ ፅባሕ ጀሚርካ ፀብሕኹም ባዕልኹም፣ ኣስቤዛኹም ባዕልኹም። ጅግና፣ ኣነ ለክውስኸካ። ካብ ፅባሕ ወርሕ ወርሕ 5,000 ክትኸፍለኒ ውዕሊ ክትኣስር ኢኻ። ናይ ምንታይ 5,000 ከይብ ኢለ ውዕሊ ዝኣስር? ናይ ገዛ ክራይ። ማሚ ቻው ተርክለችም ኢሉኒ። ዋ፣ ኣቲ እንታይ ኢኹም ትብላ ዘለኽን? ኣይ፣ ናይ ባዕልና ወግዒ እዩ። እንታይ ማለት እዩ ናይ ባዕልና ወግዒ? ዋ፣ ሴርኽን ዝሓቂ ኣውፅኣ፣ ተዘይኮይኑ ግን ብጉስጢ ክለፋልፈክን እየ። ባቢ ተረጋጋዕ፣ እንትን፣ ሞባይል እዮም ክሰሪቖምኒ። ዋ፣ ኣበይ ድኸ ጠልጠልና ብለኽ እናኸድኸዳ ክሰርቁኺ እዮም እምበይ። ኣይ፣ ደሓን ዋ፣ ግን ኸዚ ሓዳሽ ሞባይል ትገዝኡላ ዲኹም? እንታይ ትብለኺ? ዋ፣ እሞ ሓድሽ ሞባይል ግዘልይ ባቢ ዋይ። ዋይ፣ እንታይ ኢኹም ትምቱ ኣለኹም? ናይ ባዕለይ ወግዒ እዩ። ኣታ ናይዞም መርጌታ ስልኪ እኒኤካ ዶ? ኣታ ደሊኻዮ? ንዛ ፍቕረኛይ ኣድኪመ መፍቆዶ ማንጮሎታ ከዝራ እየ። ዋ፣ እንታይ ጌራትካ? ኣነስ ንኣደዋይ ሓዲገ ዝኹሉ ንዓ ኩሕሊ፣ ቻፕስቲክ፣ ናይ እዝኒ ገዚኤላ እስኸ ዝሓዲጋትኒ ኸይዳ እዛ ሳሕጋግ። ናብ መን ድያ ኸይዳ? ናብ ኸንደቦኣ ዝኾነ ኣረጊት ሰብኣይ ኸይዳ። ይሞችያ በቃ፣ ለዋጣ ፈሊጣን እያ። ሕዚ ስኻ ስታ ሞለቐኒ እኒኤካ። ኣታ ተኾይነ ክቐንዋ፣ ግን ዋጋ ዘን ኩሕልና ቻፕስቲክ ትመልሰለይ። ተዘይኮይኑ ግን ንመርጌታ ጣልቃ ከእትዮም እየ። ንዘለይ ረብሓ ቅርሺ ኢልካ ሰ መርጌታ ምናምን ትብል ስሱዕ። እኳ እኳ ሓድጋትካ ኸደ። ዋ፣ እንታይ ደኣ ዓጽዓጽ ይብሎ? እዚ ለግዲ ውሽማ እዩ ነይሩ፣ ሳሕጋግ። እሞ ሰብኣይ እንታይ ምልክቱ? ኣብ ርእሲ ሓዳር ውሽማ የእቱ። ወጋሕ ትበል። ምቅርተይ ትፈልጢ ኮነ ፍትውትውትው ከም ዘብለኪ። እዋ፣ ግን ዝኾነ ችግር ኣጋጢሙኒስ ሓግዘኒ እባ። ኖርማል፣ ንዓኺ ዘይኮነ ንመን? እነን ቤተይ እኮ እየን ሓሚመንስ ንሕከም ቅርሺ ስኢነ። ዋ፣ እነን ቤተኺ ዘን 80 ዓመተን ድዩ? እዋ፣ ኩላሊተን እኮ እየን ሓሚመን። ካብኡስ መሐከምስ 500,000 ኢሎምኒ። ዋይ ወራር፣ ንጓል 80 ዓመት ኢልና እዛ 500,000 ክነውፅእ። እንታይ ትብለኻ ወለላይ? ምስ ነብሰይ እየ። እና ወለላይ ትሕክመን ኢኻ ወዶ? ዋ፣ ኖ፣ ኖ፣ ስኢልኺ ማንጮለተን ውሰድየን። ኣነ እንታይ ትገብር ኣለኻ ኣብዚ? ዋ፣ ኣታ ብትግርኛ ይተዋቀቅ ይተግፍፈና። ዋ፣ ብኣማርኛ ተናገር። ኣይ፣ ኣማርኛ ትኽእል ኢኻ? ዋ፣ የጥርጠ እምበይ። እና ለምንድን ነው ቅድም ሳር ላይ ቁጭ ያልከው? ምን ችግር አለው? ደከመኝ እና አረፍ አልኩ። ሳር መርገጥ ራሱ እንደሚያስቀጣ ታውቃለህ? ዋይ፣ ኣብ ዕረቸ ወደ ሳር ረግጬ ብዬ ነው ልቀጣ? ተኣምር እኮ ነው። ዋይ። ባይ ዘ ወይ፣ በዜብራ ካልተሻገርክ ራሱ ትቀጣለህ። ኦ፣ ዋ። ሕጊ ግን በዝሑ ከተማ ወላ፣ እ? ናመነ? ፌስታል መያዝ በራሱ ያስቀጣል። ወይ ዓድኻ ጥዑም፣ ብሱር እዛ ከተማ እዚኣ ንድኻ ይትኾኒ። ናይ መን ትኸለኻ? ዝሓወይ ዓድኻ ጥዑም። ቻው፣ ኸይደ ዓደይ። ዓደይ ደጸለ። ቀዳም እንታይ ምዃኑ ትፈልጡ ዶ? ቀዳም ደኣ ዕለት 7 ስላሴ። ኣረ ባባ ፋራ ኣይትበል። ዋይ፣ እሞ ሽታይ ንገሩኒ። ቫላንታይን ደይ እኮ እዩ። እ? ቫላንታይን ደይ? ዋ፣ እንታይ ማለት እዩ? ኣይ፣ ኣቱም ናይ ፍቕረታት መዓልቲ ማለት እዩ። ኣሃ፣ ከምኡ ማለት ድዩ? እሞ ኸስቲኣ ክትብለኺ? ዋ፣ ቀይሕ ቀሚሽ ትገዝአለይ፣ ቀዳም ከዓ ነርስ ኣብ ሆቴል ወሲድካ ድራር ትጋብዘኒ። ተስታውሱ ደባ፣ ብዝሓለፈ እኮ ንሓደ ሰሙን ሙሉእ ከዋግዐካ ኣይደሊ እኮ ኢልክኒ ነይርኺ ኢኺ። ኣይ፣ ሽዕማ ተናዲደ እየ ነይረዋ። ኸዚ ተናዲድኺ ኢኽኒ ኢኺ፣ ሰሙን ሙሉእ ኣይነዋግዒ። እንዶሚነኺ። ግዝኹም ኣይትሸፍጡ ኢኹም። ኣቲ ስኺ ክሸፋጢቷ። ኣቲ ተኾንካ? ኣረ ናይ ሎማ ጓላት ኣይእመናይ። ትርሃ ኾንካ ዝወደይ? ኣብ ቲክቶክ ሜር ትበሃል ቆልዓ ተባሂተስ እኳ ብኣካል ንጋነታ ያላ ሎማ ኣንተ ከነስ ግን ከምዚ ጽቡቕ ወይ ኣይኮነትን። ማለት ቁመታ ድያ ሓጺራትካ? ኖ፣ ኖ፣ ብቲክቶክ ቀያሕ ቀርኒ ዓይና ደስ በሃሊ ቆንጆ እያ። ብኣካል ግን ፋሕሻው ጸላም ኾርጫጭ በቃ ብፊልተር ሸዊዳትኒ። እንታይ ትብሎ? ብፊልተር ዝተኣሰረ ስዋ ድዩ ተሸዊደ ይብሎ? ኣይ፣ ኣቱም ፊልተር ዝበሃል ኣብ ቲክቶክ መልክዕ ሓቂሕ ኣቢሉ፣ ቅድሚ ከስተኻኽል ኣቢሉ፣ ቆንጆ ገይሩ ዝውፀካ እዩ ፊልተር ዝበሃል። እህ፣ ከምኡ ድዩ? እሞ እታ ቆልዓሲ ክልተ ማንነት እኒአዋ ማለት እኮ እዩ። ማለት ከመይ ኢላ ክልተ ማንነት? ዋይ፣ ብቲክቶክ ምሂር ብኣካል መሓሪ። ኣየው። ኣዮኻ ዝወደይ። ደስ ኢልካ ቆልዓ ቆርሚሚሚ ቢልካየኒ ኢኻ። ኣቱም ኣቦ ሓሲበዮ ዶ ኮይነ? ሓደጋ መኪና እኮ ሃንደበት እኮ እዩ ዘጋጥም። ዋይ ሃንደበት እያ። ቀስ ኢኻ ኣይትዝውር ደንባር። ቀስ ኢለ እኮ ኢና ዝወርኩ ነይረ። ባዕሉ እኮ ናብ ማእከል ጽርግያ ኣትዩኒ እምበይ። የት ኢኻ ነዳፍ? ፍሬን ዘይትሕዝ። ርግዕ እማ በሉ። ሱቕ እማ በሊ፣ ከሲስና እስር ቤት ምስ ኣተናዮ ክርድኦ እዩዋ። ናይ ምንታይ ክሲ እዩ? ካሕሳ እኮ ሂበኩም እኒኹም። መዓዝ ሂብካና? ንግሆ እኮ ንበዓልቲ ገዛኹም 400,000 ካሕሳ ኢለ እኮ ሂበያ። ክንደይ፣ ክንደይ? 400,000። ብሱርስ እንኳዕ ገጭኻዮ ይብለካ ኣለኹ። ናብ ጽርግያ ዝኣትዩ ክግጨ እኒአዎ። ዋታ ባባ እንታይ ኢኻ ትብል ኣለኻ? ምቕንጫርካ፣ ስማዕኒ ጎይታዋይ፣ ንዓይ ኢለ ይብለካ ኣለኹ። ኣብ ማእከል ጽርግያ ተግኒኸኒ ከይትምሕረኒ። ዋሕ እንተበልኩ ሰማይ፣ ሰም እንተበልኩ ምድሪ፣ ናብ ጽምዋ ይዛረ ኢለ እሞ ኣሳሒታ። ናበይ ክትኸድ ኣለኻ? ናብዛ ሓዳሽ ፍቕረኛይ። ንዓማ ክትሸኪምካ ናብ ደሓንትኻ ዲኻ? ባዕላ ክትሽከምዋ፣ ኣነ ትጽበየኒ ኣላ ክኸድ እየ። ኣታ ንጓል ኢልካስ ንማማስ እምቢ ትብላ? ኣይ፣ እንድዕልኹማ። በለዮ ንዓኻ። ተብዝሕዮ፣ ተብዝሕዮ። ምቅርተይ ብኣካል ሲብሱብ ፀሓይ ደኣ ኾንኺ፣ እ? እንድያም ካኸዚ ሲለኪ ፀሓይ ነሽ እየ ክብለኪ። ኣይ፣ ኣይ፣ ማይ። እሞ ወርሒ ነሽ ዶ ክብለኪ? ኣታ ፋራ፣ ጥዑይ ዶ ወግዕኒ? ወይኔ ካሰስ። ዋ፣ ሞራል እየ ክትሰብርኒ ኣለኺ ሲኢለ ኣብራኺ ከይሰብረኪ። እንታይ ትብላ ኸታ? ዋይ፣ ምቕንጫርኳ። ጠንባር። ዋይ፣ ድሮ ኢለ ነኸረጊማትካ ድየ ቀንሐካ ኮይኑዋ። ሄሎ። ኣታ ወዲ፣ እዚ ዲያስፖራ ሰብኣይ ሓፍትኻ መፂኡ ኣብዚ ብእንግሊሽ ርእስና የዝረልና ኣለዋ። ንዓማ ፍጠን ትርጉመልና፣ ንዓ ፍጠን ገዛ ፍጠን። እሺ፣ እሺ። ጠሚዎ ዶ ይኾን? እንጀራ ክሓዝሉ ነይርና ኢና፣ ወይ እንግሊሽ ዘይንኽእል ኮይንና ኢና እምበይ። ዋይ፣ እዚኣማ ይኽእላ እየ። ሃንግሪ እዩ? እ? ስቶማች፣ ማውዝ። ሃንግሪ፣ ጥሜት እዩ። ዋት? መፂአ እኒአኹ። መፂኻ ዶ? ንዓማ ከፈል። እንትን ማ ኣሎ። እንታይ ሒዝኻልና መፂኻ ወሎ? ካብ ዓዲ ወፃኢ ሲ እንታይ ተማሊእኻልና ወሎ? What have you brought us? I don't bring anything. ምንም የምፃኹያ። ዋይ! ካብዚ ገዛ ውፃእ ክትብል ተደሊኻ ብእንግሊሽ እንታይ እማ ዝበሃል? ጌት ኣውት እዩ ዝበሃል። ጎር ኣውት። ጌት ኣውት። My friends are cutter. My friends are cutter. My friends are cutter. ዝወድናስ ህንዲ ግዛዕ ይኾን እኒኦ? ተስራሕ ድማ እኒዊ ከፊልና ያልዕመ ህንዲ ግዛዕ ኾን እምቢ ዝዓንዛር። ኣቱም ሕደግዎ እንዶ ስፖርት እኮ እዩ ዝሰርሕ ኣሎ። ኣብቲ ስፖርት እኮ ኣግባብ እኒኦ እኮ። እቲ እኮ ቀትሪ ለይቲ ማለት ኣብ ስፖርት ኣብ ምብላዕ ለለ ከሕፍረካ ይብለክ ኣለኹ። ኣብ መንገዲ ከምዚ ኢሉ ኣይስምዕን፣ ኣይስምዕን ኣለ ከድዘ ብዕራይ። ኣጓታ ትፍትዋኒ ኢሉ እኮ እዩ ከምዚ ኢሉ ዝኸድ ኣሎ። ኣጓላት ከምዚ ዓይነት ነብሲ ዘይፈትያ እንድያም ሲኢለክ ኣለኹ። ብጣዕሚ እዩ ዘፍርሐና ዘጽልአን። ኣረ ባባ ኣነ ወድኻ ከምዚ ኢለ ነብሰይ ምልእልእ ኮንተሎ ደስ ኣይብለካይ? ኣታ ካብ ነብስኻ ትመልሲ ጁባኻ ምላእ ኔኻ ሙሉእ ፋራ። ፋራ፣ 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 ዎ፣ ፋራ፣ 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 መከራ፣ ፋራ። ምቅርተይ፣ እንታይ እዩ ዝገዛኹም ብሱር ደስ ክብል? ዋይ፣ እዛ ከተማ ዘሎ ግዜና ክትርኢ ኔርካ ማለት ትብል ኔርካ ማለት እዩ። ዋይ፣ ዋይ፣ ኣብ ከተማ ንስኻ ገዛ እኒአኩም እዩ። እወ። እሞ ንምርዖ ተለናስ ኣቦኺ እዛ ገዛ እዚኣ ክገዝመኒ እዩ። ነመዳንኻ ክትግዘም ለማኒ ንኸውፃ። ጸድፍ እየ ብስሩ። ኣይወርድ ክጸድፍ እየ። እንታይ ታውኩም? ዋ፣ ኣታ፣ እንታይ ታውኩም? እንታይ ችግርኩም? ኣይክጸድፍ ኢሉ። ዋ፣ ኣታ ናማ እንዲ ክትጸድፍ ሓሲብካ? እዋ፣ ወይ በዓል ጉዝሬ ሽፈር ክኾን እየ፣ ኣደረጃ ግን ናብዛ መሬት ጠዋዕ ክብል እየ። በል ነው፣ ነው ዝበሉ። በል ቀልጥፍ ጽደፍ። ኣታ ነጭ እኮ ኢኹም። ዋይ፣ ትወደይ ኢኻ መን ዓውረድ። ኣይ፣ ኣይ፣ ተጸዲፈ እኮ ሕቖይ ወይ እግሪ እኮ ክስበር እየ። ካብኡ ስኻ ክትሓዝን ኢኻ። ትፈልጥ ወደይ፣ እንታይ እዩ ሕቖ እግሪ ምስባርካ? ካብኡ ንዓና ሸኽሚ ክትኾንና ዝወደይ። ሲኻ ናብ ብርእስኻ ጽደፍ ከምዚ ይተርፍ። ዋይ፣ ኣቱም ይወድኹም እዩ፣ እንታይ ዓይነት ጭካነ እዩ? ማማይ ኣይትጨነቂ፣ ሓዲገ እየ ምጽራፍ፣ በቃ ሓሳበይ ቀይረ እየ ኣነ። ዋ፣ ናበይ ኣለኻ ሓሳብካ ትቕይር? ጽናሕ። እልል በላ፣ እዛ ዝምነያ ተሳኺዓላ። በል ኸዚ መውረዲ የብልካ፣ ሲርካ ጽደፍ። ኣይውዕሎን፣ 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 ኣነ ኣይውዕሎ። ዝቆልዓ እኮ ለለ ተባሪሩ። ኣይ፣ እዚ ዶ ጀሚርዎ ዶ ዝቑርቁር? ያነ ከኣቢለይ ተባሪሩ። ኣታ ርጉም ውላድ፣ በቃ መዓልቲ መዓልቲ ኣነ ምሳኻ ትምህርቲ ክኸድኔኒ ወይ ሓደ ብኣፍቲ ማለት ዩኒፎርምኻ እማ ንኣነ ክመሃረልካ። ኣረ ኣየ ምንም የጎርኹ ሲላ እኳ እዛ ትምህርቲ ተሓይዛትኒ ኮይና። ሄርሃ ጌርካ? ግጥሚ ግጠም ኢላትኒ፣ ስጋዊ ይገጥመላ ኣለኹ፣ እዚ ናይ ዓንዛር ግጥሚ ኢላ ኣባረራትኒ። ሄርካ ድኻ ገጢምካ ዝወደይ? ሓደ ሓረስታይ ነይሩስ፣ ኣብ ወሩ ሒዙ ናብ ማሕረስ እናኸደስ፣ ካብኦም እቶም ኣውዕር ሎማዓንቲ ብሓቲ እየ ንሓርስ ኢሎሞ። ኳተ ገባር፣ ዋ፣ ትሓርሱ ኢኹም ኢልዎም። መንጫርካ ክትሓርጥና ኢልካ ደሊኻ ኢሎሞ፣ ማዕዲጎሞ፣ ዕዝር። ኳተ ሓረስታይ፣ ኣታ ድጉር ኢሎሞ። እምቢ፣ እምቢ፣ እምቢ ኢሎሞ። ኳተ ሓረስታይ መኾርዩ፣ ቦሺቑ ማለት እዩ። ኣብ ኳላ ከይዱ ጽግዕ ኢልማ፣ ብኺ፣ ብኺ፣ ብኺ ኢሉ። ኣማ፣ ከይሓረሰ ውዒሉ። ዋይ፣ ሰብ ኢለ ብኣድግና ኸም መስፈር ኣለኹ። ንዓ መብፅር፣ ንዓ፣ ንዓ።